حبار سلطنا جميرا من لو سراوي تقرأين سراوي إرتران زبل ناي بلصقنا أوياتي بلصقنا أبسفل علي درجاتات نداقم قمنا يمسينا هنا حزي ناي مود أتا درجة زوص حلو قزي إلي إذا أمن عاوزيو العلو وزن هي سفح زوال أيو إرتراوي انتهى اللي خوم من الواشوون أبعد زلهم TDF وينا إرتراون سراويت anyone أتيو حساب كبز دل خيب غاليو حساب انت أميلهم زلو زبل كأروا لكم ناي حوار سلطنا جميروم يوم أورادي سراويت تقراين سراويت إرتران بحنساب عب إرترا خونا عب تقراي حزت ما سلطنيا إرترا خيدهم سلطن يروم زولنا زنورو حزي عب تقراين ما سلطنيا اللو إرتراون ما سلطنيا اللو يولو أيناي سلطنا أيو إرترا أيناي سلطنا أيو تقراي زي فلي ومبر عب تقراي كونا بإرترا ما سلطنيا ما أخلات تفلين سراويت إرتران سراويت تقراين بحبار مسلطان جميري بحبار مدلاو جمير يو بغلت من قد خن رينا تن حبريت عم مخوكم دحريت قداي بغلت من قد خن رينا ناي حبار سلطنا جمير مزول وزلو سلطنا طرح انت يكون ناي حبار ناي طور مسارحي مئتاون جميرهم يوم يو ازيو اخيبايو ابا اخيبايو تا اخيبا زرزر بيله أقرب يلخون وينو نسون وين صانيحهم كتريو يهم نجر جن كنشوف بيلنا خاون كن رأينا شقن زي مردا أنزتمول أو أخيبا لعلوت مكوناتنا طور مكوناتنا إثيوبيا أب أديسا أب طرح إلى أديسا استجبر أيو دحريو نعو تختيرو I think تمالي مثلني بعلت عسرت حدا أنا زمتشا ممريا أخيبا نيريو دحريهم قصيلو أب معال تفتح دحر ساعات نسوت معال تنسو خينو نا إنتليجنس محاور كعا أخيوان يروى أوزي استل على إيزي هزي كنزل زورة خلنا أصوارون بحبار مئتاو جميرهم يوم يبلو أوكي سردرونون نمنتاي حاوي مزبل إمبر يبلو من زبل حتى يبلنان يبلو زين تقرأيو نير ترى قدماون سردرون يرواي درون يروايو سلس تقرأي ترى درون اللوايو درونون اللوايو نمنتاي حبي أتزبل جن كتحتت زغل يولو أصوار جن كع حبيرن تقرأين إرتران بحنسابي إتوا خمس اللوا إزارو أبزيو أوكي كعرقو أيدولين يروم أمونغوم تفاتيرو زنبرة أمونغو تفاتيرو زنبرة أفلالي ومبر ناي شعبيا ناي وحاتن علامة قدمون إثيوبيا نمفراسيو ካብ ቀደሞም ዕላምኦም ትግራይ ትግርኛ ዝበሃል ንምስራትዩ ኣብ መንጎኦም መፈላላይ ስለ ዝገጠሞም እዮም ገዲፎም መፀኒሖም ሕዚ ግን ሓደ ኮይኖም እዮም ንድሕሪት ምምላስ ኣይከኣልን እዚ ዘይምእማን እውን ለዋህነት እዩ ሰላም ኢልናዮም ኣብዮምና ሰላም ንግበር ኢልናዮም ኣብዮምና ይብሉ ማለት እዩ እዚኣታ ትሕዝቶ ስለዚ ኣብዚዩ ኣርባዕተ ነገር ሞ ንርአ ኣብዚ ልዕሎሞ ዘለዎ ሓደ ብሓደ ይስልጥኑ ኣለዉ ይብሉ ኣለዉ እንታይ ገደሰካ بحد السلطن زل حدا اندحر سلطينو مالتي انا سلطينو ما يولكن كسلطن اللوم قل إلنا حجون كسلطن اللوم بهالي يسلطن اللو ويسلطينو يمزبل قن حبريتا يبلنا سلطينو من تخوينهم يعيس نايب حقي جاغانو حبيرهم سلطينو من تخوينهم حبيرهم وهدت نافترو كنتات كما يكم زملسو يزرارو انتهاليهم جاغانو يبال مخنياتو حبيرهم نمسلطان ترداديهم نمخاد زوقعهم ناي إثيوبيا تግራይ ኮነ ኤርትራ በሊዕ ክነብር እየ ዝብል ኣተሓሳስባ ከም ምዃኑ ኩልና ንርዶ ኢና ስለዚ ትግራይ በሊዕ ክነብር እየ ትግራይ እንታይ ወሓጥኩ ክነብር ኣይደልን ኤርትራ እንታይ ወሓጥኩ ክነብር ኣይደልን ናይ ኤርትራ ባሕሪ እንተዘይወሰድኩ ኢላ እትፍክር ዘላ ዓዲ ኤርትራ እውን ትግራይ እውን ክልቲአን ብሓንሳብ ከም ዝብላዕ እንተ ተረዲእዎም ሓቢሮም ሰልጢኖም ትዝመፅእ ዘለዉ ሕጅ ከመይ ገርና ንመልሶ ማለት ጌጋድዩ انت غيرمو يغاديو يتحتي كالاي اصوار حويرم يتولو يلو ኤርትራ ሀገርያ ትግራይ እውን ዓና ሀገርያ ኤርትራ በባጀታ ትእትወላ ንትግራይ ትእትወ ጽዋር የለን ትግራይ እውን በባጀታ ብትሕስተአ ንኤርትራ ትእትወ ጽዋር የለን ብኤርትራ ገይሮ ኣቲ እንተኮይኑ ግን እሰየ ገይሮሞ እንተኮይኖም እዚ እውን ዓብይ
ተግባሪው ዓብይ ስራሕ እዩ ዝንወር እንታይ ኮነስ ዝምጎስ እዩ ክብል ደልየ እዚ ዝምጎስ እዩ ፀረ ድሮን እውን ድሮን እውን ኣለዎም ይብሉ እዚማ ነገርናኩም እኮ ኣነ ተዛሪበ ባይዘዊ ብግልፂ ክዝረብ ነይርዎ ድየ ነበረ ኣይፈልጥን ንምንታይ ሓዊኦሞ ዝብል ዘጠራጥር እምበር ክንሓስበሉ ዘለና እምበር ፀረ ድሮን ኣለዎም ይብሉ እዚ ኣነ እውን ነጊረኩም እየ ትግራይ ድሮን ኣለዋ ፀረ ድሮን ኣለዋ መዓዝ ትጥቀመሉ ንዕኦም ይምልከት ነቶም ናይ ሚሊተሪ ሳይንስን ጥበብን ሰብ ሞያ ንዕኦም ይምልከት መዓዝ ትጥቀመሉ ዝብል ነገር ግን ብትክክል ኣለዋ እዩ ድሮን ኣለዋ እዩ ፀረ ድሮን ኣለዋ እዩ ካሊእ ኣድላይ ዝበሃል መሳርሒ እውን ኣለዋ እዩ ምክንያቱ ክትብላዕ ተዳሎ እንዳበለካ እንዳሃለወ ካራ እንዳሰሓለ እንዳሃለወስ ንዓበል ክሳደይ በዚ እንሄልካ ኢዱ ጨቢጥካ ክሳዱ ክተሪኦ ይኮንካን ክትፅበ ዘለካ ካራ ክስሕል ከሎ ካራ እዩ ክሰሓለሉ ኦኬ ተኹሲ ክጅምር እየ እንታይ ኢሉ ነቲ ተኹሲ ንሱ ክምልስ ዝኽእል ሓይሊ እዩ ክዳለወሉ ደቂስካ ትፅበዮ ጊዶፉ ኢልና ለሚና ሰላም ኢና እንደሊ እንደ ሰላም ንሃውና ኢልና ለሚና ኣይኮነን ከቲ ዘለካ መማረፂ ጦርነት ንክተትርፍ እንተኾንካ ንጦርነት ተዳሎ ስለ ዝኾነ እዚ ምግባሩ ነውሪ የብሉን ጥራሕተ ኣይኮነስ ግዴትኦም እዮም ዝገብሩ ዘለዉ እዩ ሓቢሮም ምስልጣኖም ግን ንዓይ ዘንውረና ኣይኮነን ማለት ከም ዓብይ ኣችመንት እውን ኣይቆፅሮን ገና እዮም ሓቢሮም ስልጣን ጥራሕተ ኣይኮነ ቦታ እውን ተኸፋፊሎም ንእከለውዚ ትሕሹ ኢሎም ቦታ ተኸፋፊሎም ሒዞም ዝመፅእ ዘሎ ፀላኢ ክምልሱ ናይ ኩናት ደመና ደ እንሄን ነዚ ክምልሱ ሓቢሮም ክኸዱ ናይ ግድን ክኸውን እዩ ማለት እዩ ሕወሓት ብግልፂ ዝብልዎ ዘለዉ ማለት ሕወሓት ሙሉእ ብሙሉእ ተዳልያ እያ መናእሰይ እውን ኣሰልጢና እያ 90% መንእሰይ ትግራይ ሰልጢኑ ይብሉ ሰየ እዚ እውን እንተኮይኑ ዓብይ ነገር እዩ ካብዚ ተገይሮም ናይ ብሓቂ ክድነቑ እዩ ዝግብኦም ኢለ እየ ዝወስድ ኣነ ክድነቑ እዩ ዝግብኦም ስለዚ እዚ ዓይነት ስግኣትን ፍርሕን እኒሄዎም ሕዚ ብዋናነት ንምፃእ ናብቱ ኣብ መሬት ዝኒሄ ከዓ ኣብ መሬት ንስሎ ድዩ ትዝብልዎ ዘለዉ ሓቢሮም ይስልጥኑ ኣለዉ ድዮም ሃገር ስለ ዘይኮና ናይ ኢትዮጵያ ሕገ መንግስቲ ጥሒሶም ከይንበሃል ዲፕሎማሲ ናይ ትግራይ ከይወድቕ ኦኬ ኢትዮጵያ እውን ከይብሉና ኢልና ከይብሉን ዝብል ናይ ትግራይ ሕማም ስለ ዘሎ እስካዕ ሕዚ ሰራዊት ትግራይን ሰራዊት ኤርትራን ይራኸቡ እዮም ሓቢሮም ክስልጥኑ ግን ይረአነ ናተይ ሕቶ ሕዚ ኢትዮጵያ ከምኡ እስካዕ እትብል ተሸፊኑ ዲስቕ ክብል ዘሎ ሓቢርካ ምስልጣን በዓሉ እኮ ክምልስ ክእል ኢለ እየ ዝኣምን ኣነ እቲ ተኽሲ ከይመፅእ እቲ ኩናት ከይኽፈት ሓቢርካ እናሰልጠንካ ተሳኢልካ ምርኣይ እቲ ሚድያ እንድዩ ብዙሕ ነገር ዝሰርሕ ዘሎ ሎሚ ሓቢርካ እንዳሰልጠንካ ምርኣይ ዓብይ ነገር ክመልስ ክእል እዩ ዝብል እምነት ኣለኒ ከይብሉና ከይፅሕፉ ያ በዓል ንእከለ ተባሂሉ ኣብ ሶሻል ሚድያ ከይፅሓፍ ሰጊእካ ስቕ እንተኢልካ ግን እቲ ክንረኽቦ ዝግባአናሉ ዝደይኮና ንገብር ዘለና ክሕሰበሉ ዶ የብሉን ዝብል ሕቶ ኣለኒ መንግስቲ ኤርትራ እውን መንግስቲ ትግራይ እውን ክሓስበሉ ዘለዎ እዚ ፕሮፓጋንዳ ወል ኢንተርናሽናል ኮሚኒቲ ትማዕቐብ እውን ክንመፆን ኢና ማዕቐብ እውን ገይሩ ስለ ዘሎስ እቲ ማዕቐብ ከይጠናኸር ካሊእ ማዕቐብ እውን ከይውስኹ እንዳበልና እንዳሰግኣና ንስቕ ንበል ወይስታ ኩናት ስለ ዝኾነ ትዕኑ ዓለም መፅያ እውን ኣይተድሕነካን መፅያ እውን ኣይትበልዓካን ኣይተድሕነካን በቃ ኢሪሌቫንት እዩ ናይ ዓለም ኣብዚ እዩ ኣብቲ ሕዚ ዘለናሉ ብፍላይ ነርናኩ 3 ዓመት ሙሉእ ኸርተት ኢልና ውዕል ፕሪቶርያ እንደይተግበር እንዳበልና እንዳለመና ህዝቢ ትግራይ ደገን ውሽጥን ዘሎ ህዝቢ እንዳለመነ 3 ዓመት ሙሉእ ፀኒሑ ሕዚ መንግስቱ ምስ መለሰ ድሕሪ 3 ዓመት ስሩዕ መስርሕ ምስ ተጀመረ እንታይ ይብሉ ኣለዉ ኦባሳንጆ እውን መፅዩ እቲኦም እውን ማዕቐብ ገበርና መሬትና ክነምልስ ምስ በልና እዩ እንታይ እቲ ብድሕሪት ዘሎ ዝብል ራእዩ እንታይ እቲ ብድሕሪት ዘሎ ዩናይትድ ዓረብ ኤሚሬትስ እንታይ ሰሪሓ ክትኮን ትኽእል ምስ ኣሜሪካ ዘለዋ ረኽቢ ትፈልጥዎ ኢኹም ናታ ድሌት ሕሙራን ኣልፋሽካን ብሓንሳብ ምልማዕ እዩ ካልኦት ሪሶርስ ምግሓጥ እዩ ስለዚ ከይጎድላ እንድሕር ኮይኑ ኣሜሪካ ሒዛ ዩናይትድ ዓረብ ኤሚሬትስ እንታይ ክትገብር ትኽእል ኣሜሪካ እንታይ ዓይነት ኢንተረስቲ ዘለዋ ኢትዮጵያ እሞ ኢትዮጵያ
بتحوز تخرج زلان تجري أفريقيا أنا إثيوبيا دليتنا تتجبرنا خيد أمريكا أنت أخذ تغير تعين الدليت يزلوا واو مو إثيوبيا تجبر زلان تزي تتجبر إلى سمت أخذ بالعنا هاي يمسي هو محزي زبل رأي بعلم قليس أمهم أنا إحنا زرزر كنا قربين أفتنا يدحر أباسان جوخمت سخلص ناي أبي حمد تلو حزي مصيلمو بعلم زغلص وي إبراهيم جولا زغلص أي ناي أبي حمد تلو حزي اندحر مصيو أباسان جو أفريقيا حبرت بتخكل نا أبي حمد إلا أخن تحليو ناتني أفريقيا حبرت فليل أخنديو أباسان جو هم إلا أخن تحليو انت عينت انترست لزلوم يوم نتقراي نابكم زوله مصاود يازتوا مننتنا خبرنا مريتنا غزاتنا تمزابلتنا خنملسب نخدل اوان دليلنا وزوصنا اللوان مع قبيل كام فرر حنتا يمصو قالود نغرات كنتا يمصو محجي كيولنا الناس سقد نبل سقعنا حيزنا سقد نبل سبن داموتا كان دار اخايو ريساندا وصخا ككاب غز سق مبالدي حيش ويس بتغكل تنقبر زلنا بقلصي حبيرنا نسلطن زلنا ناي كوينات دمنا سلازنيه هيوت ناي كوينات دمنا معات ارمتات او عفارنيو معات ارمتات كاب قبس كعسقوطانيو معات ارمتات ام معراب تግራይ نيو سلازي يمصانا انيو كل اختبل عنا اتمص زلا ني ارتراون تصبقنتو بعلهم بميدياتاتهم مراحتنا يتهاجرنا إثيوبياون إرترات بهال عدي كاوزي ملش قرميدنا خنوز لينا تشطط ولا ناو عسب مولو خمزة لو أكل إثيوبيا إلهم عسب نمئتاو أكل إرترا قريص أمز وصلو كارتانا عدي أبدا حرت أكلاي منستر زرئيو قدامي منستر بعلو تفتو تسأل إخنا مصينا سلسته مليون يوم حد قرمت نولدو مينا خنطفو مينا زولو قالات بارلاما زاكل ززارو دبلوماتيكلي سلازي تسرحلو بميديا ون سلازي تسرحلو ابناي صحف سرحتنا ارتراويان خن تغارو سلازي سرحنا انت زي كوينو دبلوماتيك لتودق زغبا ايثيوبيا زودقت ون ايثيوبيا سلازي مسرحنا انت زي كوينو اتا زودقت بدبلوماسي درجه زودقت ايثيوبيا امبر تግራይ كونتن ارتراي كونتن اتحزني خنتات ون عنا فيفرز غبريو زي مسرحنا جن ناب كما يزوله معاد كتونا خمس خل كتري وتخوليهم اوف كورس فتنا امبر سعيرا ايثيوبيا سياز خونه ነገር ክትገብርያ ማለት አይኮነ اتخالي شعبيان ويانن ايثيوبيا ናይ ምፍራስ ዕላማ አይነርዎም ኢሎም ታይዳሞ 27 ዓመት እንዳመርሐ እንዳለው ዘይ ፍርሳን ኢትዮጵያውያን ሓደ ናይ ኢኮኖሚ ማሕበረሰብ ምስራሕ ይከኣል ኢሎም ማዕረ ብሔር ብሔረሰባት ኩሎም ኣብ ጫካ ዝወልድ ነበረስ موجلي عندنا قصص وعل زنبرس نابحا خايم قيروهم تبقى كاز ولد زنبرون هوسبيتال صريحو او هوسبيتال دكتور كوين خغلغل زغبره مسواتنت دق حزبي مسواتنت تغاري تسوينا حتنا غفلنا ولدنا غبيرنا ايثيوبيا تبحال كاب غدغاد دخنت مززبيلنا وصينا افتحز وصحاتو عالم لخا وددر بعالم كافتن 10 تفطان ايكونومياوي معباله زرئيا زلوا هاجرات حنت مقبار بعالم توداداريت بافريكا تودادار ايكونومي خلوا مقبار بمسوات خازي تقبر كلها كتفرسو سلازدلخا تفرسو عدد هانصيخا ኢትዮጵያ እኮ ባዕልና ዝሃነጽናዮ بمسواتنتنا ዝሃነጽናዮ ኢኮኖሚ ሒዛ ባንክን ታንክን ሒዛ ያ ትበልዓና ጸኒሓት በልዓና ውን ዘላ ከምኡ ዶ ትገብሩ ኢኻ ዳ እዚኦም ሕዚ بستفعل ቋንቋ ክሰርሑ ከለው ኢትዮጵያውያን ትዝብልዎ ዘለው ዘያምንዎም ከይመስሎም ብዙሕ ተማሕበረሰብ መብዛሕትኡ 90% ዳርጋ ክትብልዎ ትኽእሉ ተዘረቦ ዝኣምን ገና እዩ ኢኮኖሚያዊ ምዕባሉ ይኹን ማሕበረሰባዊ ኣተሓሳስቡ ገና ይተቀየረን መብዛሕትኡ ዝነገርዎ ዝሰምዕ ያው ሂዱ ተባልን መጣን መሳርያ ሰጡን መጣን እያለ የሚናገር ነው نزيو بقانقو ختنغرنا يقدني ميديا زدليكا نزي ابينا سنفناني ناي مسلو ميدياتاتنا كومزيز ولا نجر تارجت غيرن علامه ناسكن رايو اسك بيرو كوميونيكيشن نميدياتات ناخده ينغاغرنمو وي منغست تግራይ ينغاغرنمو وي ግለሰባቱን ኢሊ ትግራይ ና ኤዲቶሪያል ፖሊሲ ናይ ሕድሕድ
ሚድያ ዕላማ ቪዥን ኤንድ ሚሽን ናይ ሕድሕድ ሚድያ እስከንብብዎ ከመይ ዝበለ እዩ እንታይ እቲ ዕላምአን እቲ ሕዚ ዝብሎ ዘለኹ ክፍተት ናይ ትግራይ ክምላእ ድየን ናይ ብሓቂ ተጣይሸን ዘለዋተን ሚድያታትና እዚኦም ብሚድያታትና እንተመሊእና እዮም ጎደለና እንተመሊእና ንቅድሚት ክንሳገር ዝጠቕመና ንስ እዩ ምፍራስ ኢትዮጵያ ንምፍራስ ዕላማ ትግራዋይ ኮይነ ይፈልጥ ኢትዮጵያ ንምህናፅ ኢና ንጎይ ነርናዮ እንዲና ነርናዮ ኢና ኩልና ብዕድመናተይ እውን ኣስተዋፅኦ ጌርና ኢና ማለት እየና እዚኦም ክረኣዩ ስኢልና በብዕዋ ሓሰውቲ ከምዚ ደጌርና ኢና ምባል እንተይኮነ ብሚድያ ስትራቴጂክሊ ብደንቢ ዲዛይን ተገይሩ ብሚድያ ክስራሓሉ ኢትዮጵያውያን ክፈልጥዎ ዕላማና ኣለዎም ናይ አይዞሌሽን ናይ ጀኖሳይድ ክፋላት ዝመፁ ኣብ ዝተፈላለዩ እዋናት እንሪኦም እዚኦም ብዘይ ምግባርና እዩ ናይ መን ውድቀት እዩ ናይ መሪሕነት ትግራይ ንምንታይ ናይ መሪሕነት ትግራይ ዝብሎ ኩሉ ግዜ ይመስለኩም መራሒ እንተኾንካ ዓዲ ከመይ ጌርካ ኢኻ ካብ ፖይንት ኤ ናብ ፖይንት ቢ ተስተጋግሮ ዝብል ዕላማ እንድሕር ዘይብልካ ንፁር ስትራቴጂ እንድሕር ዘይብልካ ፖሊሲኻ እውን ንፁር እንድሕር ዘይኮይኑ ነዚ ክገብር እንታይ እሞ መራሒ ኮንካ ዳ እዚኣቶም ክንሓስበሎም ይግባአና እዩ ናብቲ ማዕቐብ ንምፃእ እቲ ማዕቐብ ምናልባት ሸውዚኣትኩም ሓሳብ ክትህቡ ትደልዩ ሕጂ እውን እታ ሊንክ ኣቐሚጠልኩም ኣለኹ ምክንያቱ እቲ ማዕቐብ ክንገልፆ ኢና ኣብቲ ማዕቐብ ዘለኩም ርእቶ ግን ናይ ኩልና ሓሳብ ክቕመጥ ከሎ ኣይ ቲንክ ለውጢ ከምፅእ ዝኽእል ብኡ እዩ ዝብል እምነት ኣለኒ ናይ ሃይለ ትንተና ጥራሕ ኩሉ ነገር ክልውጦ እዩ ማለት ኣይኮነ ያ ኦኬ ሚሊተሪ ማለት ኣብቲ ኮመንትኩም ይሪኦኹም ዘለኹ እቲ ናይ ሓቢሮም ሰልጢኖም ዝብል ምስሩ እውን ጥምረት ክፍጠር ክኽእል ኣለዎ ናይ ሓባር ሚሊተሪ ዋላ ኤርፎርስ እውን ከምቱ ተቕምጥዎ ዘለኹም ክህልወና ኣለዎም ኤርትራ ክህልወና ኣለዎም ካልኦት እውን ባህሊ ኣነ እውን ይኣምነሉ እየ ብግልፂ ክመፅእ ክኽእል ኣለዎ እዚ እንድሕሪት ኢልና ሕዚ ተሽቆጥቂጥካ ናብ ጉለዲ ኢኻ ትኣትወሉ ኩነታት የለን